ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ዓውኩም ሰላሐዲን ካብ ስቶክሆልም ስዊድን ሲአርጂ ኢንተርናሽናል ቸርች ሎም ድማ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ ከምቲ ዝሓለፈ ጀሚረልኩም ዘለኹ ነ2021 እንደሰማዕናዮ ቃል ከመይ ገይሩ ተፈጻሚ ይኸውን እቲ ቃል እንታይ ዓይነት መንገዲ ክንጥቀም ኣለና ኣብ 2021 ብሓቂ ብመንፈስ ቅዱስ ህይወትና ንኽትርከብ ብመንፈስ ቅዱስ ንኽንመላለስ ናይ መንፈስ ቅዱስ ምንቅስቃስ ኣብ ህይወትና ንኽበዝሐልና እንታይ ንግበር ዝብል ኢና ንርኢ ዘለና ሎም ድማ ሳልሳይ ነጥቢ ክንርኢና ማለት እዩ 2021 ብሓቂ ናይ መንፈስ ቅዱስ ዓመት ክትኮነልኩም ትደሊ አሁንኩም ናይ መንፈስ ቅዱስ ክብሪ ናይ መንፈስ ቅዱስ ህልውና ምስ መንፈስ ቅዱስ ዝነበረና ሕብረት ካብቲ ዝሓለፈ ዓመት ብዝተፈለየ መልክዑ ሕጂ ክዛይድ እንደል እንተዳ ኮይና ሓደ ነገር ንግበር ኣብዚሕና ቃሉ ንኣውጅ ኣብዚሕና ቃሉ ንኣውጅ ስለዚ ካብቲ ሓደ ብመንፈስ ቅዱስ ህይወትና መመሊሱ ክምላእ ዝገብሮ ናይ እግዚአብሔር ቃል ካብ ኣፍና ደይፍለ ሰባት እንተዳ ኮይና ኢና ምክንያቱ መጽሓፍ ቅዱስ ኮም ይዝብል ነቲ ቃል ለይትን መዓልትን ኣሰላስሎ ካብ ኣፍካ ድማ ኣይትፍለየ ይዝብል ኢያሱ ሓደ ክዛረብ ኩሉ ጦሽሞንተ እንተዳ ቃሉ ካብ ኣፍካ ደይትፈልሰብ ኮንካ እንተዳ ቃሉ ካብ ኣፍክ ደይትፈልሰብ ኮንኪ ኩሉ ግዜ ምስ ሰባት ክትዛረብ ኮለኺ ቃሉ ትዛረቢ ንገዛ ርእስኺ ድማ ቃሉ መመሊስኪ እትእውጂ ንነገራትኪ ንኾነታትኪ በቃሉ ጌርክ ምላሽ ትህብ ሰብ እንተዳ ኮንኪ ኩሉ ግዜ ናይ መንፈስ ቅዱስ ምንቅስቃስ ኣብ ህይወትኪ ክትርእኺ ስለዚ ከምታ ክንሪያ ዝቐነና ጥቕሲ ኣብ ኤፌሶን ምዕራፍ 5 ከምዚ ይብል መጽሓፍ ቅዱስ ካብ 15 እምበኣር ስቕንያቱ ክፍኡ እሞ ግዜ ዓዲኩም ከም ልባማት እምበር ከም ዓያሹ ዘይኮነ ከመይ ብጥንቃቐ ከም ትመላለሱ ተመልከቱ ስለዚ ካብቲ ሓደ ንምንታይ ግዜና ክንዕድግ ከም ዘለና ክንርኢና ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሹ ኣይትኹኑ ዝርገት ኣለዎ እሞ ብወይኒ ኣይትስከሩ ግና ብመዝሙር ምስጋና ብመንፈሳዊ ቅነ ብልብኹም ንጎይታ እናተቐኒኹምሉ እናደረስኩምሉ ንሕድሕድኩም እናተዛረብኩም ንሪኢኹም ንሕድሕድኩም እናተዛረብኩም እዛ ንሕድሕድኩም እናተዛረብኩም ነንሕድሕና ምዝራብ ጥራሕ ደይኮነ ዘመልክት ኢብን ንገዛእ ርእስና ተመሊስና ናይ እግዚአብሔር ቃል ኮንፈስ ምግባር ናይ እግዚአብሔር ቃል ምእዋጅ ናይ እግዚአብሔር ቃል ዝራብ ሃሌሉያ እናተዛረብኩም መንፈስ ይምላእኩም ምክንያቱ ካብታ ሓደ ብመንፈስ ክንምላእ ዝገብረና መንፈስ ዘለዎም ቃላት ኣብ ኣፍና እንተዳ ዝርከቡ ኮይኖም እዮም ሪኢኹም ኣብ ኣፍና ዝርከቡ ቃላት ኩሎም መንፈስ ኣለዎም ወይ ናይ እግዚአብሔር መንፈስ ወይ ድማ ናይ ትኹፉ መንፈስ እንተዳ ዘይጠቅም ቃል ኣብዚሕና ካብ ኣፍና ነውፅእ ኮይና ብመንፈስ ቅዱስ ዘይኮነት ህይወትና ትምላእ በትኹፉ መንፈስ ህይወትና ትምላእ እንተዳ እግዚአብሔር ዝብሎ ደጋጊምና ንብል እንተዳ ኮይና ቃል ኣምላኽ ንህይወትና ንጥዕናና ንነገራትና ንመዓልትና ንኩሉ ቃሉ ንእውጅ ሰባት እንድሕር ኮይና ድማ መመሊሱ ናይ መንፈስ ቅዱስ ምልኣት ኣብ ህይወትና ክበዝሕ እዩ ሎማ ኣሕዋት ሓደ ነገር ክነግረኩም 2021 ከምተ እንዳሓለፈ ዓመታትና ኣይትኸውንን እያ ምክንያቱ ስምዒትና ዝብለና ደይንዛረበላ ዓመት 2021 እያ እንሪኦ ዘይንዛረበላ ዓመት 2021 እያ እንሰምዖ ዘይንዛረበላ ዓመት 2021 እያ 2021 ኣምላኽ ዝብሎ ጥራሕ ንብለላ ዓመት ክትኮነልና እያ እግዚአብሔር ዝብሎ ጥራሕ ንደግመላ ዓመት ክትኮነልና እያ ኣፍኪ ኩነታትካ ኣይቆጻጸሮ ኣፍና ኩነታትና ኣይቆጻጸሮ ስምዒትና ኣይቆጻጸሮ ንኣፍና ናይ እግዚአብሔር ጸጋ ዝመልኦ ቃሉ ይቆጻጸሮ ቃል ጸጋ ኣብዚሕና زارب مصحف قدوس كزارب كله قولسي معرف 4 خمس يبل قولسي معرف 4 تقصي 6 ننبس وكف كم زقباء كم يجيركم كتملسوا انتي كتفلتوا زرباكم بجو التقامم كل ساعة بتسقى يخون ريخم كمي بقبو كم تزاربوا متان كتفلتوا بقبو كمي ملاش كم تقو متان كتفلتوا نمنتا إنا ملاش كنه بحاجة نقدر كنقرأكم حاجة نجزا رأسنا كمي جيرنا ملاش نبو حما سمعت كسمعك خلو انت عينت ملاش خنجزا رأسك بيو كم تعلم تبلو حما يسمع انه لو كمي عينت معلتي كسلا كاز معلتي دي ختبلي كم أتبل ندحركم ما أفكو خونا الكي مع التغي ويس بتخكل نسمعك سمعيتات نايتسقاك قال ملاش مهاب تلاميد كيخي ريخي بتسقا زتملأك قال بجو استقاممك قال نخونتاتنا نسمعيتنا ننريو نزقات منا بقبو ملاش نهب سواتكم كونا لنا من يوم بقبو ملاش جبو بقبو ملاش جبو قال تسقا جيروم ننقرات زملسو سواتيهم ننقرات بعصفي نملسو زبلو سوات زي كونو نو اندا تتعرفو زمرقو اندا رقموهم كله زمرقو اندا تصرفوهم كله زحافو
زيدل قالات እንዳው ጽሎም ኮሎ ዝባርኹ እዚኦም ብግቡእ መመላሽ ድተማሃሩ እዮም ሕማቅ ስምዒት እንዳተሰምዑን ኮሎ ሰናይ ድዛረቡ ባዶነት እንዳራኣዩ ኮሎ መልኣት ዝዛረቡ ድኻም እንዳተሰምዐ ኮሎ ሓይል ዝዛረቡ ርኢኹም ቃሎም ኩሉ ግዜ ብጮ በጸጋ ዝተቃመመ እንተ ዳ ቃልና ኩሉ ግዜ በጸጋ ዝተቃመመ ናይ ጸጋ ቃል ኣብ ኣፍና እንተ ዳ አሎ ኮይኑ ኩሉ ግዜ ህይወትና ብመንፈስ ቅዱስ ክትመላያ እቲ መንፈስ ናይ ጸጋ መንፈስ እዩ ኩሉ ግዜ ንመንፈስ ቅዱስ ዘንቃሳቅሶ ድማ ናይ ጸጋ ቃል እዩ እንተ ዳ ናይ ጸጋ ቃል ካብ ኣፍካ ደይተውጽእ ኮንካ መንፈስ ቅዱስ ኣብ ህይወትካ ክንቃሳቀስ ኣይክእልን እዩ ብክርስቶስ ምዝራብ ክንመሃር ኣለና ብክርስቶስ ምዝራብ ክትመሃርለኪ ንነገራትኪ ንኹነታትኪ ንዝስምዐኪ ንዝብሉኺ ኩሉ ብክርስቶስ ምላሽ ሃቢ ሃሌሉያ ብኩሉ ግዜ ምላሽ ንህብ ሰባት እንተ ዳ ኮይና ህይወትና ብናይ መንፈስ ቅዱስ ክብር ከተዕለቕለቕያ ህይወትና ብናይ መንፈስ ቅዱስ መልኣት ክትመልእ ክጅምርያ መጽሐፍ ክዛረብ كله ከምዚ ይብል ኣብ ኤፌሶን ምዕራፍ 4 ዘገርም ቃል ኣሎ ኤፌሶን ምዕራፍ 4 ኤፌሶን ምዕራፍ 4 ካብ ጥቕሲ 20 ኦኬ ኤፌሶን ምዕራፍ 4 ካብ ጥቕሲ 29 ከነብቦ ኢና እቲ ንሰማዕቱ ንበረኸት ዝኸውን ንምህናጹን ዘድሊ ሰናይ ዘበለ ዘረባ ተዛረቡ ዳእምበር ዘይጠቅም ዘረባስ ካብ ኣፍኩም ኣይውፃእ ርኢኹም ካብ ኣፍኩም ዝወፅእ ቃል ንሰማዕቱን ንዓኹም ንገዛ ርእስኩም ክሰምዕዎ ከለኹምን ካልእ ክሰምዑ ከሎን ንበረኸት ዝኸውን ቃል ካብ ኣፍኩም ኣውፅኡ ምክንያቱ እትብልዮ ቃል እዝንኺ ክሰምዑ ከሎ ወይ ንበረኸትኪ ወይ ድማ ንውድቀት ክኾነኪ ይኽእል እዩ ዘይጠቅም ቃል ደጋጊም ክትዛረብ እንድሕር ኮንኪ ኣእዛንኪ መዓልታዊ ዘይጠቅም ቃል ስለተስምዕዮም ዘለኺ ህይወትካ ኣብ ዘይጠቅም ጎደና ክትረኽቢ ኢኺ ኣብዚ ቃል ጸጋ ቃል በረኸት ትዛረብ እንድሕር ኮንክ ግን ብመንፈስ ቅዱስ መልአት ህይወትካ ኣብ ጸጋ ክትረኽብ ያይኺ ንሰብን ንገዛ ርእስናን ዝጠቅም ቃልን ዝሃንጽ ቃልን ነስምዕ እምበር ዘይጠቅም ዘረባ ካብ ኣፍና ኣይውፃእ ነትን መዓልትም ድሓንታሓቶም ኩምሉ ናይ ኣምላኽ መንፈስ ቅዱስ ኣይ ተጉሂዎ ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ኸፍኣት ዘበለ ካባኻትኩም ይርሓቕ ግናኸ ከምቲ ብክርስቶስ ይቕረ ዝበለልኩም ንሕድሕድኩም ተለዋዋህትን ተደናገጽትን ኮንኩም ይቕረ ተባኻሉ ርኢኹም ኩሉ ግዜ ታዕታዕ መርገም ዘየድሊ ቃላት ካብ ኣፍኩም ኣርሕቆ ኩራ ካብ ኣፍኩም ኣርሕቆ ዘይጠቅም ቃል ካብ ኣፍኩም ኣርሕቆ 2021 ናብ ሓሳብ ኣምላኽ ጥራሕ ዝወስደክ ቃል እንተደይ ኮይኑ ናብ ሓሳብ ኣምላኽ ጥራሕ ዘእትወና ቃል እንተደይ ኮይኑ ካልእ ቃል ካብ ኣፍና ንኸይነውፅእ ንወስን ስለዚ መጽሓፍ ክዛረብ ከሎ ዕብራውያን ከምዚ ኢሉ ኣሎ ኣብ ዕብራውያን ምዕራፍ 13 ዕብራውያን ምዕራፍ 13 ካብ ጥቕሲ 5 ንሱ ባዕሉ ኣይከሓድገካን ዕሽሹን ከቶ ኣይክብለካን እዩ ኢሉ እዩሞ ንብረትኩም ብዘይ ፍቕሪ ገንዘብ ይኹን በቲ ዘለኩም ዕገቡ ስለዚ ተቢዕና እግዚኣብሔር ረዳእየ እዩሞ ኣይክፈርህን ሰብ ከንታ ኸይገብረኒ ንበል ንሱ ባዕሉ ኣነ ምሳኸያ ኣይከሓድገካን ይኻበለ ንሕና ድማ ተቢዕና ነቲ ንሱ ዝበለና እግዚኣብሔር ምሳዮ ኣይከሓድገነኒ ሰብ ከንታ ኸይገብረኒ ንበል እንታይ ማለት እዩ ኩሉ ግዜ ኣምላኽ ዝበለኩም እስኹም ድማ በልዎ ድገምዎ ባሪኸኩም እንተይልኩም ኣነ ብሩኸ እንዳበልኩም ኪሉ ምሳኹም እንተዳኢልኩም ኣምላኽ ምሳይልኩም ኪዱ ጸጋ ያባኻሎ ተይልካ ኣነ በጸጋ ሙሉኤን ምባል ተላመድ ክርስቶስ ቅድስና ኸእንተ ተባሂልካ ብክርስቶስ ቅዱስ የምባል ተላመድ ኩሉ ግዜ ኣምላኽ ዝበለካ ትብል እንተ ደኣ ኾንካ ንርእስኻ ኣብቲ ናይ ኣምላኽ ዓለም ክትረኽባ ኢኻ ኣምላኽ ዝብለኒ ዝብል እንተ ደኣ ኾይነ ንህይወተይ ኣብ ናይ መንፈስ ቅዱስ ሓሳብ ክረኽባ እየ መንፈስ ቅዱስ ናይ እግዚኣብሔር ናይ ጸጋ ቃል እንተ ደይ ኮይኑ ናይ ሰብ ቃል ኣየንቃሳቕሶን እዩ እቶም ኣፎም በቃል ጸጋ ዝተመልኡ ኩሉ ግዜ ናይ መንፈስ ቅዱስ ምንቅስቓስ ኣብ ህይወቶም ይረአዩ ካብ ጸጋ ወጻኢ ካልእ ከይትዛረቡ ኣብ 2021 ወስኑ ኣምላኽ ባርኽኩም ንጎይታ ኢየሱስ ክርስቶስ ኣብ ህይወትኩም ወሲንኩም ዕድል ዲሃኩም ወደይ ተቐበልኩም ሰባት ሎም ንጎይታ ወሲንኩም ተቐበሉ እቶም ንዕኡ ብልብ ተቐበሉ ሰባት ጽድቂ ኣምላኽ ይቕበሉ እዮም ይድሕኑ እዮም ናይ ዘለዓለም ህይወት ከረኽቡ እዮም ስለዚ እዚ ነገር ትደልይዎ ተኾንኩም እዛ ጸሎት ምሳይ ጸልዩ እግዚአብሔር አቦ በኢየሱስ ክርስቶስ ስም ይመስክነካ ኣለኹ እግዚአብሔር አቦ ይኣምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቐለ ዕዳ ኃጢአተይ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቲ ድማ ከም ዝተንስአ ማን ኣምላኽ ከም ዝተቐመጠ ይኣምን ኣለኹ ካብዛ ሰዓት እዚኣ ኢየሱስ ክርስቶስ ኣምላኸይ ጎይታይ መድሓኒይ እዩ እብል ኣለኹ ነዚ ብምእማነይ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ መንፈስ ቅዱስ በኢየሱስ ስም በእምነት ኣቐበለካ ኣለኹ ኣሜን እዚኣ ዝወሰንኩም ብጣዕሚ እንኳ ሓጎሰኩም በዚ ብታሕቲ ዘሎ ንጎይታ ከም ዝተቐበልኩም ንገሩና ኢኹም ዘድልየኩም ሓገዝን ትምህርትን ከዓ ክንረኽበኩም ኢና ሻሎም